ዕላማ ዘለዎም ሰባት ይዕወቱ፣ ምኽንያቱ ናበይ ገጾም ይኸዱ ከም ዘለዉ ስለ ዝፈልጡ። ኩሉ ክትገብሮ ዘለካ ነገር ናበይ ገጽካ ትኸይድ ከም ዘለኻ ምፍላጥ እዩ። እቶም መልስታት ናይ ሕቶታትካ ባዕሎም ክመጹኻ እዮም። ዓወት ዝጭበጥ ምዕባለ ናይ ሓደ ትርጉም ዘለዎ ዕላማ እዩ። ኣዝዮም ብዙሓት ሰባት ኣብ ህይወቶም ምሉእ ዝኾነ ይኹን ዓቢ ዓወት ኣይበጽሑን እዮም። ዋሕዲ ናይ ድሌት ስለ ዘለዎም ዘይኮነስ፣ ዋሕዲ ናይ ዕላማ ስለ ዘለዎም እዩ። ብዘይ ንጹር ዝኾነ መኣዝን፣ መወዳእታኻ ሓደ ጌጋ ዝኾነ መንገዲ ክኸውን እዩ። ብዘይ ንጹር ዝኾነ ዝህረም ታርጌት፣ እቲ ዕላማ ኩሉ ግዜ ክትስሕቶ ኢኻ። ዕላማታትካ ናትካ ታርጌት እዮም። ኣብ ህይወት ንገለ ትርጉም ዘለዎ ነገር ክትዕልም ይሕግዙኻ። ትርጉም ዘለዎም ዕላማታት ምህላው ንህይወትካ እቲ ዘድልያ ብድሆታት ይህባ። ገለ ንግሆ ካብ ዓራትካ ትትስኣሉ ምኽንያት ይህባ። ገለ ትስዕቦ ነገር። ድሕሪ ምዕዋትካ ድማ ገለ ትኾርዓሉ ነገር። ስለዚ እዮም ዕላማ ዘለዎም ሰባት ዝዕወቱ። ምኽንያቱ ናበይ ገጾም ይኸዱ ከም ዘለዉ ስለ ዝፈልጡ፣ ድሕሪ ምብጽሖም ኩርዓት ይስምዖም። እዚ ቦታ እዚ ከም ዝግብኦም ስለ ዝፈልጡ። ኩላትና ናይ ባዕልና ህይወት ሃነጽቲ ኢና። ነዚ ዝቕበሉ ግን እቶም ዕዉታት ሰባት ጥራይ እዮም። ሰባት ኣብ ህይወት ኣብቲ ዘለውዎ ደረጃ ዘለውሉ ምኽንያት እቲ ናይ ብሓቂ ክህልውዎ ዝደልዩ ንሱ ስለ ዝኾነ እዩ። ነዚ ንቀበሎ ኣይንቀበሎ ብዘየገድስ ንሱ እዩ እቲ ሓቂ። ኣብ ሕብረተሰብና እቲ ኣንጻር ናይ ትብዓት ፍርሒ ዘይኮነስ ምቹእነት እዩ። ንሕና ውጽኢት ናይ ባዕልና ምርጫታት ኢና። ኩላትና ኣብዚ ዘለናዮ ናይ ህይወት ደረጃ ዘለና ብሰንኪ እቶም ብተደጋጋሚ ዝወሰድናዮም ምርጫታት ኢና። ኣጋጣሚታት ንዓኻ ዝገልጹኻ እንተፈቒድካሎም ጥራይ እዮም። እቶም ኣብ ህይወት ዝተዓወቱ ናይቲ ዘለውዎ ደረጃ ሓላፍነት ክወስዱ ዝመረጹ እዮም። ወላ እኳ እቲ ዘለውዎ ቦታ ክጸንሕሉ ዝመረጹ ኣይኹኑ። ንስኻ ኣብቲ ዘለኻዮ ዘለኻ ብሰንኪ ውሳነታትካ ኢኻ። እቲ ዘለኻዮ እንተዘይፈቲኻዮ፣ ካብ ቅድሚ ሕጂ ዝተመሓየሸ ውሳነታት ክትወስድ ኣለካ። ኩላትና ሃነጽቲ ናይ ባዕልና ህይወት ኢና። እዚ ግን እቶም በዚ ዘለውዎ ደረጃ ሕጉሳት ዝኾኑ ጥራይ እዮም ዝቕበልዎ። ኣብቲ ዘይትደልዮ ጠጠው ክትብል እኹል ሓይሊ ተደኣ ኣለካ፣ ሃናጺ ናይ ባዕልኻ ህይወት ምዃንካ እንተተቐቢልካን፣ እዚ እቲ ቀዳማይ ስጉምቲ ናይ ሓርነት እዩ። ናይ ሓድሽ ህይወት ቀዳማይ ስጉምቲ። እቲ ብኹርዓት ዝሃነጽክዎ ህይወት ኢልካ ትጽውዖ ህይወት። ጸገማት ንሓደ ፈጠራዊ ዝኾነ ሓንጎል ብድሆታት እዮም። ብዘይ ጸገማት ንኽትሓስብ ኣዝዩ ውሑድ ዝኾነ ምኽንያታት ጥራይ እዩ ዘለካ። ጸገማት ኢልካ ኣይትጸውዓዮም። ብድሆታት በሎም እሞ መፍትሕታት ርኸብ። ቃላት ኣዝዮም ኣገደስቲ እዮም። እቲ ንህይወት ትህባ ትርጉም ኣዝዩ ኣገዳሲ እዩ። እቶም ኩሉ ግዜ ጸገማት ጥራይ ዝርእዩ፣ ኩሉ ግዜ ጸገም ክመጾም እዩ። እቶም ብድሆታት ዝርእዩ፣ ክገጥምዎም ቅሩባት ዝኾኑ ግን ክሰግርዎም ዓቢ ዕድል ኣለዎም። እቲ ንሓደ ነገር ምብጽሑ ዝወስዶ ናይ ንውሓት ግዜ ፍርሒ ካብ ምግባሩ ክዕንቅጸካ ኣይተፍቅድ። ግዜ በዚ ኮይኑ በቲ ክሓልፍ እዩ። ነዚ በቲ ኮይኑ በዚ ዝሓልፍ ግዜ ብዝተኻእለ መጠን ኣብ ጥቕምና ከነውዕሎ ክንፍትን ኣለና። ኩሉ ግዜ ፍርሒ ምስ ዝስምዓና፣ ብዛዕባ ሓደ ነገር እኹል ኣፍልጦ ምስ ዘይህልወና እዩ። እኹል ርድኢት እንተዝህልወና ብፍጹም ኣይምፈራሕናን ኔርና። ፍርሒ ወይ ፓራላይዝ ይገብረካ ወይ ድማ ከም ትንቀሳቐስ ይገብረካ። መብዛሕትኦም ሰባት ሕልሞም ምስዓብ ከም ዘቋረጹ ይዛረቡ። ናይ ምውዳቕ ፍርሕን ጌጋ እምነታት ብዛዕባ ግዜን ካብ መንገዶም ይዕንቅጾም። ግን ንመብዛሕትኦም ሰባት 5 ወይ 10 ዓመታት ካብ ህይወቶም ምልስ ኢሎም እንተጠሚቶም፣ ብኻባ ጌርናዮ ኔርና ኢሎም ዝምነይዎም ነገራት ብርግጽ ኣለዉ። ዘይተጀመሩ ሕልምታት፣ ዘይተፈጸሙ ዕላማታት። እዚ ድሕሪ 5፣ 10 ወይ 20 ዓመታት ካብ ሎሚ ንስኻ ክትከውን ኣይተፍቅድ። ድሕሪ 5፣ 10፣ 20 ዓመታት ኣብ ህይወትካ እንታይ ከም ትደሊ ንገዛእ ርእስኻ ሕተት። ነዚ ናብ ጋህዲ ንምቕያሩ ኩሉ ዝከኣለካ ስጉምትታት ውሰድ። ኩሉ ብሓሳብ እዩ ዝጅምር። ኩሉ ኣብ ኣእምሮና ንዘርኦ ብምድግጋምን ስምዒትን ንቕልቦ ሓደ መዓልቲ ጋህዲ ክኸውን እዩ። ደጋዊ ህይወትና መስትያት ናይ ውሽጣዊ ኣነባብራና እዩ። ንስኻ እቲ ብተደጋጋሚ ትሓስቦ ኢኻ። እቲ ሎሚ ትሓስቦ ዘለኻ ጽባሕ ክትኮኖ ኢኻ። ደጋዊ ዓለምካ እቲ ህሉው መግለጺ ናይ ኣጠቓቕማ ሓንጎልካ እዩ። ሓንጎል ናብቲ ኣብዚ ግዜ እዚ ዘሎ ዓብላሊ ዝኾነ ሓሳባትና ገጹ እዩ ዝጎይ። ንገዛእ ርእስኻ ኣብ ሓንጎልካ ንዕላማኻ ሎሚ ከም ዝበጻሕካዮ ጌርካ ሰኣሎ። ንገዛእ ርእስኻ ነቲ ኣብ መጻኢ ክትገብሮ ትደሊ እንዳገበረ እንከሎ ሰኣሎ። እቲ ኩሉ ኣብ ህይወት ንዓኻ ጽቡቕ ዝኾነ ምምጽኡ ኣይተርፎን እዩ። ልዕሊ እቲ ዝዘራእካዮ ክትዓጽድ ኢኻ ዝብል ብሂል፣ ናይ መጻኢ ውጽኢታት በዞም ናይ ሎሚ ንገብሮም ተግባራት ዝቖሙ ምዃኖም ዝገልጽ እዩ። ብቐንዱ ናይ መጻኢ ውጽኢታትካ በዞም ሎሚ ትገብሮም ተግባራትን ዘለዉኻ እምነታትን ዝቖሙ እዮም። ኩሎም ናይ ህይወት ኣጋጣሚታት ኣንጻርካ ምዃኖም፣ ድኻን ድኹምን ምዃንካ ትኣምን እንተ ደኣ ኾንካ፣ ኣእምሮኻ ነዚ ትኣምነሉ ናይ ድኹማት ህይወት ክትነብር ክሕግዘካ እዩ። ብኣንጻሩ ሓያል ዝኾነ ፍረ ኣብ ሓንጎልካ እንተዘሪእካ፣ ናይ ተስፋ ዘርኢ እምነትን ሓይልን ከም ትዕወት ናይ ብሓቂ እንተ ደኣ ኣሚንካ፣ ሓንጎልካ ናብዚ ዓወት ናብ ከብጽሑኻ ዝኽእሉ መሳርሕታትን ኣጋጣሚታትን ገጹ ክመርሓካ እዩ። ዕድላት ከጋጥሙኻ እዮም፣ ሓደሽቲ መንገድታት ትርኢ። ኣበርቲዕኻ ክትሰርሕ ክትግደድ ኢኻ። ናይ ብሓቂ እምነት እንተ ደኣ ኣለካ ኮይኑ፣ ንገዛእ ርእስኻ ዕላማኣ ከም ዝበጽሐት ኣብ ሎሚ ኾንካ እንተስኢልካን መፍትሕታት ክቕረቡልካ እዮም። ወይ ኣጋጣሚታት ክእዝዙና ነፍቅድ፣ ወይ ከኣ ሓላፍነት ወሲድና ህይወትና ባዕልና ንእዝዝ። ሓደ ኩላትና ብርግጽ ክንፈልጦ ዘለና ነገር እዚ ዝስዕብ እዩ። ህይወት ንኹላትና ትፍትነና እያ። ኣብዚ ውሽጢ እዚ ገሊኣቶም ንጥርዚ ገጾም ጸለል ይብሉ፣ ገሊኦም ድማ ኣብ ታሕቲ ይሕብኡ። ወይ ካብ ፈተናታትካ ትሃድም፣ ወይ ድማ ኣብ ቅድሚኦም ጠጠው ትብል። ብድሆታትካ ግጠሞም እሞ ነቶም ከበድቲ ግዜያት ብምሕላፍካ ትረኽቦ ኩርዓት ተኸፈል። ብድሆታት ዕቤት የስዕቡ ነቶም ዝገጥምዎም። ዕቤት ድማ ኣብቲ ናይ ትርጉምን ዓወትን ኣስካላ ናይ ህይወት ሓደ ስጉሚ እዩ። እቲ ዘድልየካ ነገር ሓደ ውጥን እዩ። ናይ መገድኻ ማፕን ናብ ዕላማኻ ክትደፍእ ዘኽእለካ ትብዓትን። እቶም ዘለዉኻ ጸገማት ኣብ መንጎ እቲ ሎሚ ዘለኻዮን እቲ ጽባሕ ክትኮኖ ትደልን ዘሎ ጋብ ትሳገረሉ ቢንቶ እዮም። ብዘይ ፕላን ክትወድቕ ኢኻ። ከምቲ ካብ ቀደም ዝበሃል፣ ክትዕወት ዝኾነ ፕላን እንተዘይብልካ፣ ንምውዳቕካ ወጢንካ ኣለኻ ማለት እዩ። ኣብዚ ግዜ እዚ ኣበየናይ ደረጃ ናይ ህይወት ኣለኻ ብዘየገድስ፣ ሓደ ከተመሓይሾ ዘለካ ቦታ እንተ ደኣ ኣሎ፣ እዞም ክልተ ነገራት ትውንን እንተ ደኣ ኾንካ፣ ናይ ግድን ከተመሓይሾ ይከኣለካ እዩ። እቲ ቀዳማይ ሓደ ንጹር ዝኾነ ፕላን እዩ። ሓደ ብዓሚቑ ዝተገልጸ ተግባራዊ ፕላን፣ ካብቲ ዘለኻዮ ናብቲ ክትኮኖ ትደሊ ዝወስደካ። ኣየኖት ስጉምትታት እዮም ክውሰዱ ዘለዎም? እቲ ትኸፍሎ ዋጋ እንታይ እዩ? ትኸፍሎ ዋጋ ግዜ፣ ኣብ ዝምድናታትካ፣ ቁጠባኻ። እቲ ካልኣይ ድሕሪ ሓደ ጽኑዕ ዝኾነ ፕላን ክህልወካ ዘለዎ ሓደ ሓያል ዝኾነ ባህጊ እዩ። ኣብ ሎሚ ኾንካ ነቲ ናይ መወዳእታ ውጽኢታት ክትርኢ ዘኽእለካ ባህጊ። እንታይ የጋጥም ብዘየገድስ፣ እዞም ክልተ ነገራት ኣብ በቦትኦም እንተሒዝካ፣ ንኣዝዩ ዓቢ ዝኾነ ለውጢ ዓጋቲ የብልካን። ኩለን ካልኢታት ናይ ህይወትካ ምስትምቓረን ተምሃር። ሕጂ ሕጉስ ኩን። ካባኻ ወጻኢ ካልእ ብደገ ንመጻኢ ሕጉስ ክገብረካ ኣይትጸበ። እቲ ዝወሃበካ ግዜ ማዕረ ክንደይ ክቡር ምዃኑ ሕሰብ። ኣብ ስራሕኻ ኣጥፍኣዮ ወላ ምስ ስድራ ቤትካ ብዘየገድስ። ንሕና ብሉጻትን ሕጉሳትን ንኸውን ሓደ ንፈትዎ ስራሕ ብኹሉ ወንና ምስ እንዓዪ እዩ። ናብቲ ዘቖምናዮ ዕላማ ዘሎ ጉዕዞ ንዕረፍትና ርግኣት ሂቡ ነቲ ነጥፍኦ ግዜ ትርጉም ይህብ። ንኹሎም ክፋላት ናይ ህይወት ኣዝዮም ምቁራት ይገብር። ሓጎስ ካብ ነገራት ኣይኮነን ዝመጽእ፣ ካብ ዓወት ወይ ገንዘብ ኣይኮነን ዝመጽእ፣ ካብ ክቡራት ነገራት ምግዛእ ወይ ኣብ ሶሻል ሜድያ ብዙሓት ሰዓብቲ ስለ ዘለዉኻ ኣይኮነን። እቲ ናይ ብሓቂ ሓጎስ ካብ ትርጉም እዩ ዝመጽእ። ትርጉም ኣብ ህይወትካ ገለ ትርጉም ዘለዎም ነገራት ብምስዓብ ዝህነጽ እዩ። እቶም ትዓየሎም ዘለኻ ዕላማታት፣ ንኻልኦት ንምግልጋል ዘለካ ራእይ፣ ኩሉ ተሕልፎ ግዜ ትርጉም ዘለዎ ክኸውን ይኽእል እዩ፣ እዚ ናትካ ድሌት እንተኾይኑ። ኩሉ ግዜ ኣብቲ ሓደጋ ዘለዎ ዝመስል ኣብኡ ዕድል ኣሎ። ኣብቲ ዕድል ዘለዎ ድማ ሓደጋ የንጸላሉ። እዞም ክልተ ዘይፈላለዩ ነገራት እዮም። ክልቲኦም ብሓንሳብ ይኸዱ። ንዕድልን ሪስክን ሓደ ዓይነት መዐቀኒ ክትጥቀመሎም ትኽእል ኢኻ። ክልቲኦም ብሓንሳብ እዮም ዝኸዱ። ዕድላት ኣብ ኩሉ ኩርናዓት እዮም ዘለዉ። በዚ ኩርናዕ ክጥወዩ ቅሩባት ዝኾኑ ግን ብዙሓት ኣይኮኑን፣ ምኽንያቱ ሪስክ እውን ኣብኡ ስለ ዝሰፍር። ግን ንገዛእ ርእስኻ ከምዚ ብምባል ሕተት፣ ሪስክ እንታይ እዩ? ሕልምኻ ንምስዓብ ሪስክ ምውሳድ ዶ ወላስ ከይፈተንካ ንዘለኣለም ምጥዓስ? ሓደ፣ ክልተ ወላ 100 ግዜ ኣብ ሕልምኻ ናይ ምብጻሕ ፈተነ እንተወደቕካ፣ እቶም ምዕራፋት ናይ ህይወት ስለ ትመሃሮም እንዳለበምካ እንዳሓየልካ ክትከይድ ኢኻ። እቲ ሪስክ ስለ ዝወሰድካዮ። ኣብቲ ጉዕዞ ተጥርዮ ካራክተር ዋግኡ ዘይትመን እዩ። ኣነ ክሳብ ሎሚ ተስፋ ዘይቆረጸ፣ ዕላምኡ ዘይሃረመ ሰብ ኣይረኣኹን። ኣብ ህይወት ዘይወድቕ ሰብ የለን። እቲ ቀንዲ ነገር ግን ተስፋ ከይቆረጽካ ምቅላስ እዩ። ንኻልኦት ዋጋ ከይሃበ ክህብትም ዝኽእል ወላ ሓደ ሰብ የለን። ንገዛእ ርእስኻ ብዛዕባ ገንዘብ ብዙሕ ኣይተጨንቃ። ኣገልግል፣ ህነጽ፣ ስራሕ፣ ሕለም፣ ፍጠር። ድሒርካ ንዝመጻካ ብዙሕነት ናይ ህይወት ዓጋቲ ከም ዘይብሉ ክትርኢ ኢኻ። እዚ ብዙሕነት ግን ነቲ ናይ ምግባትን ስስዐን ወልፊ ዘለዎ ኣይክመጾን እዩ። እዞም ነገራት እዚኦም ከም ውጽኢት ናይ ኣገልግሎት እዮም ዝመጹ። እንታይ ኣሎ ንስኻ ክትፈጥሮ ትኽእል ንኻልኦት ዘርብሕ? ብኸመይ ዝበለጸ መንገዲ ከተገልግል ትኽእል? እዞም ሕቶታት እዚኦም ንገዛእ ርእስኻ ሕተት እሞ ናብ ብዙሕነት ሓደ ስጉሚ ክትቀርብ ኢኻ። ዝኸበርኩም ናይ ዕቤት ስድራ ቤት፣ ናይ ሎሚ ትሕዝቶ ነዚ ይመስል። ኣብ ቀጻሊ ብኻልእ መሃሪ ትሕዝቶ ክሳብ ንራኸብ ሰላም።